ምስላ መሊኣ። ኣነ ምስላ ክነግረኩም እየ፣ ንስኹም ከዓ ትምልዋ። ንዓኻ እያ። ንዓኻ እያ። ወሓጥዮ እንተበልክዋስ፣ መላያ። ወሓጥዮ ተበልክዋስ ጸጊበ ኢላትኒ። እንታይ መዓት እዩ? እስከ ንዓኻ ኸ፣ ኣብ ኲናት ዘይወዓለ? ዋዕ፣ ኣብ ኲናት ዘይወዓለ እንተ ኣፈራዕ፣ እንታይ ሕቶ ደሊኻሉ እዚ? ኦይ፣ ደሓን፣ ደሓን። እስከ ንስኺ፣ መዓልትን ከልብን? በበይኖም እዮም። ኣቤት? በበይኖም። ስድራኹምስ ናይ ብሓቂ ንመሃር ብሎ ኢሎም ሰዲዶምኹም? እስከ ስራ፣ ኣብ ከብዲ ጽጉብ? ዋ፣ ኣብ ከብዲ ጽጉብ ዳ መግቢ ኣሎ። ምኽንያቱ ጸጊቡ እዩ ዘሎ። ኣዝዮም ንፉዓት ተምሃሮ እዮም። ንፉዓት፣ ናይ ብሓቂ ንፉዓት ተምሃሮ። ግን ሕጂ ከይተጸለሉ ከለኹ፣ ናይ መጨረሻ ሓንቲ ሕቶ ቅድሚ ትዳስኩ ክሓተኩም እየ። ንስኻ፣ ከብድኻ ሓምሊ ምልኣዮ። ከብድኻ ሓምሊ ምልኣዮ፣ ስጋ ከእርገካ እዩ፣ እንታይ ኢልካዮ? ዋ፣ ኣንታ ንስኹም ንዓይ ዘይመዓልቲ ተቕርቡኒ ኢኹም። ካልእ ክምልስ ዝኽእል ኣለኩም? ኣነ፣ ኣነ፣ ኣነ እዚኣ፣ ኣነ። ካልእ የለን? ኣነ። ሕራይ ንስኺ። ከብድና ትልክዕ። ዋታ በጃኹም ጥዑይ መልሲ መልሱ። ካልእ ክምልስ ዝኽእል? ሕራይ ሳራ። ከብድና። እወ።